في ليلة من الليالي لست أدري ما ترى. السلام عليكم ورحمة الله. التدريب الأول، መን የንብብ? ሕጂ እዚኣ ድማ እንታይ እያ ትነግረና ዘላ? ፍልልይ ኣብ መንጎ ሓታን ላኪንን። ምሽ ኡስታዝ ተዛሪብና ኣለና። ኣይዋ፣ ኣይዋ፣ እወ። ርኢኻ እንተ ደኣ ኣስተባሂልካ ኣብዚ ኻጥ ገይሩ ኣሎ፣ ኣንደርላይን ገይርዋ ኣሎ። ሓታን ላኪን። ኦኬ። ኣስተባህለላ። እወ፣ ሓታ ምእንቲ ማለት እዩ እዚኣ ተጠቂምላ ዘሎ። መዓኑ ሓታ ብዙሕ ትርጉም እዩ ዘለዋ፣ ግን ኣብዚ ምእንቲ ተጠቂምላ ኣሎ። ላኪን ድማ ግን፣ ሕጂ እንታይ ይብል ኣሎ? يذاكر حتى يحصل على درجات። እዚኣ ሕጂ ሓታ ቅድሚኣ ስለ ዝመፀት يحصل ዝነበረት እንታይ ኮይና ኣብ መጨረሽታ? يحصل። ኣይዋ፣ ካብቲ ሕጂ እዚኣ ሓታ ካብቲ ናይ ፍዕል ሙዳርዕ ፈትሓ ዝህቡ ቃላት እየን። ከምዚ ኣና ወሲድና ነርና፣ ላም ከይ ወሲድና ነርና። ካብቲኦም ፍዕል ሙዳርዕ ፈትሓ ትህብ ቃል እያ። መንሱብ ትገብሮ። መንሱብ ትገብሮ፣ ኣይዋ፣ ካብ ሓርፍ ነስብ። ሓርፍ ነስብ፣ ኦኬ። እንታይ ይብል ኣሎ? يذاكر፣ ንዑ እዩ ዝብሎ ዘሎ፣ እሱ እዩ ዝብል ዘሎ። የጽንዕ፣ ሓታ ክሳዕ፣ ወይ ድማ ምእንቲ፣ ኖ፣ ኖ፣ ምእንቲ እምበር። ምእንቲ يحصل ክበጽሕ على درجات። ዓላ ሕጂ ላዕሊ ትኸውን ኣላ ማለት ድዩ እዚኣ? ወላ ናብ? على درجات፣ ናብ፣ ንክረክብ ደረጃት። ሕጂ እቲ ሓርፍ ብሓርፍ እንተ ደኣ ትትንትኖ ኮይንካ፣ እቲ ማዕና ክተሓዘልካ ኣይክእልን እዩ። ላኪን ከም ማዕና ዓም ውሰዶ። ኦኬ፣ ኦኬ። ዓላ ናብ ማለት እዩ። ደረጃት ድማ ቦታታት ወይ ድማ ክፍሊ ወይ ድማ ታሽሙ ንበሎ፣ ሌቨልስ። ብትግርኛ እንታይ ኢልና ነርና? ማዕረግ። እወ፣ ማዕረጋት፣ ምሽ ኣሎ ማዕረጋት፣ ላዕሊ ማዕረግ ክትበጽሕ ክትደሊ ከለኻ ደረጃት ኢልና ነርና። እታ ካልኣይቲ ድማ ذاكرتها جميعا لكني أحتاج إلى مراجعة። ኣጽኒዐዮ ኩሉ፣ ግን ደሊ ኣለኹ፣ ምንሽም የድልየኒ ኣሎ። እዚ እንደገና ደጊምካ ምጽናዕሲ የድልየኒ ኣሎ ይብል ኣሎ። ኣይዋ፣ ذاكرتها። ኦኬ፣ ذاكرتها ኣጽኒዐያ جميعا ኩለን፣ لكني ግን أحتاج እደሊ ወይ የድልየኒ ኣሎ إلى مراجعة፣ ናብቲ ሙራጅዓ፣ إلى ድማ ናብ፣ ሙራጅዓ ድማ ደጊምካ ምጽናዕ። ንምንታይ እየ ምንሽም ዝገብሮ ዘለኹ? ባይ ዘ ወይ፣ መጀመርያ ኩላ ትርጉማ፣ ዳሕራይ በብሓደ ዝትርጉሞ ዘለኹ። ገሊኡ ሰብ እዚኣ ጠብዓን መጀመርያ ኮርስ ስለ ዝኾነት፣ ጽቡቕ መሰረት ምእንትን ክገብር፣ ገሊኡ ሰብ ሕጂ ስታት ዝኸብዶ እንተሎ ቃላት ገለ ንሱ ንክፈልጦ ማለት ኣብቲ ቪድዮ። ኦኬ፣ ኦኬ፣ ጀዛከላህ። እምበር ንሕና ዋላ ተተረዲእናዮ ከማን፣ እቲ ካልእ ዘይተረድኦ ሰብ ምእንቲ እንሻኣላህ ኣብዚ ክሪኦ ክፈልጦ። ኦኬ፣ እዚኣ ድማ أعلن جدول قبل الامتحان بشهر حتى يذاكر طلاب። እንታይ ዝብል ዘሎ? ቅድሚ ወርሒ መንሽን ገይሮም። ብትግርኛ ሕጂ ብትሕዝቶኣ ክንትርጉማ እንድሕር ኮይና፣ ቅድሚ ወርሒ እቲ ግዜ ናይ ፈተና መዓስ ከም ዝወሃብሲ ወፂኡ፣ ምኽንያቱ ምእንቲ ተምሃሮ ክፅንዑ ምእንትን፣ ያዕኒ ቅድሚ ወርሒ፣ ወርሒ ሙሉእ ኣለዎም ዕድል ማለት እዩ። ከምኡ እያ ትብል ዘላ። أعلن ሕጂ፣ أعلن ማለት ሲ ተኣዊጁ፣ الجدول፣ الجدول ድማ እቲ ግዜ፣ ስኬጅል ወይ ድማ ግዜ ናይ ፈተና፣ قبل ቅድሚ الامتحان ፈተና بشهر ምን ሽሙ ወርሒ፣ ቅድሚ ወርሒ፣ حتى ምእንቲ يذاكر ምን ሽሙ ክገብሩ ከጽንዑ طلاب፣ طلاب ድማ ናይ ጣልብ ጀምዕ ማለት እዩ፣ ተማሃሮ ማለት እዩ። ሕጂ أعلن እንታይ ኢልካኒ? أعلن الجدول እንታይ? ተኣዊጁ እቲ ግዜ። أيوه ተኣዊጁ። أيوه كويس። ምክንያቱ مفعول به ምሽ? أعلن እዚ ሕጂ أعلن እንታይ ዓይነት ፊዕል እዩ? أعلن ምን ሽሙ እዚ ماضي እዩ። أعلن ፍዕል ግን እቲ ጀድወል እንታይ ሽሙ ዝገበረ፣ ነቲ ጀድወል ኣናውንስመንት ዝገበረ ኣይተፈልጠን ምሽ? እወ። أعلن እቲ ጀድወል ወይ እቲ ታይም ቴብል ወይ እቲ ስኬጅወል ተነጊሩ ኢኻ ትብል ዘለኻ። መን ነጊርዎ ኣይነገረንን። ሕጂ ነዚ ፍዕል እንታይ ንብሎ? ፍዕል ማድ መብኒ ሊልመጅሁል ንኣነውን፣ እቲ ፋዕል ኣነውን እዩ። ምን ሽሙ ብልዎ፣ እዚ ብእንግሊሽ ፓሲቭ ብልዎ። أيوه أعلن الجدول። ኦኬ። ክመፅእ እዩ ዳሕራይ ባይ ዘ ወይ እቲ መብኒ ሊልመጅሁል ኣብቲ እንታይ ኣብቲ ግራመር ባዕሉ ከምፃና እዩ። ሕጂ ግዜ ይኮነን በስ ንክንፈልጦ። ኦኬ። هذا العمل كثير لكني أحبه። ኣብዛ ቡ ኖ። أحب ሸዳ ኣሎ። أحبه። እወ ኣብታ ቡ ሸዳ ኣላ። ሸዳ ኣላ። ኦኬ። እዚ ብዙሕ ስራሕ እዩ ግን ኣነ ግን ይፈትዎ እየ ይብል ኣሎ። هذا እዚ العمل ስራሕ كثير ብዙሕ፣ ብዙሕ እቲ لكني ግን أحبه እፈትዎ እየ። ኣብታ ቡ ሸዳ ኣላ ምሽ? أيوه ሸዳ أحبه። أيوه። ኣብዚኣ ድማ እንታይ እዚኣ? تقدم بطلب للعميد حتى يلتحق بالمعهد። تقدم ኣትዩ ወይ ድማ ናብኡ መፂኡ ማለት እዩ። ናብቲ ብሓፈሽኡ ክንገልፃ እንድሕር ኮይንና ናብቲ ሓላፊ መፂኡ ምእንቲ يلتحق ምእንትን ክኣቱ ናብቲ ክምዝገብ፣ يلتحق ክምዝጋብ ትኾን ኣላ ምስለኒ፣ ክምዝገብ። أيوه ኣብቲ معهد تقدم بطلب፣ تقدم بطلب ጠለብ ኣምፂኡ ሒዙ፣ ጠለብ ሒዙ መፂኡ ወይ ጠለብ ኣእትዩ። ጠለብ ኢና ንብሎ። ጠለብ እወ ጠለብ ኢና ንብሎ። ሪኩዌስት ጠለብ ያ። እወ ጠለብ ሒዙ መፂኡ። ኣብቲ ናይ ትግርኛ ጠለብ ርእየ ነይረ ጠለብ። እወ ጠለብ ሓቅኻ። تقدم ድማ መፂኡ ወይ ኣረኪቡ ማለት እዩ። ኣረኪብዎ بطلب እቲ ጠለብ لعميد للعميد للعميد ድማ ናብቲ ሓላፊ حتى ምእንቲ يلتحق ክምዝገብ بالمعهد፣ معهد ድማ እቲ ቤት ትምህርቲ። እዚኣ ጥቓ ደላኒ ፀጋማ ደላ ድማ እወ بقي بقي። ወይለዋ بقي ኣይፀሓፉላን። لأنه ከምቲ ዝበልና እቲ ፈትሓ ኣብ ልዕሊያ ደሓን እዩ፣ ግን እቲ ዘሎ ደማ እዩ ዝኸብድ። بقي። أيوه። ከመይ ጌርካ ትፈልጥ ግን بقي ምዃናን بقي ምዃናን? لأنه ኣብዚ ቦታ ናይ ፍዕል ሒዛ ኣላ። بقي أسبوع። ተሪፉ። ቦታ ናይ ፍዕል ስለ ዝመፀት ፍዕል ማዲ እያ። ፍዕል ማዲ ድማ ፈትሓ ኣለዎ ንሓደ ሰብ። بقي أسبوع። أيوه بقي أسبوع لكن ኣብዚ ሕጂ እንተ ደኣ ከም ስላንግ ላህጃ እንተ ደኣ ኮይኑ بقى أسبوع ትብል بقى። لكن እንተ ደኣ ብፀሓሕፋ ኮይኑ ናይ ግድን ክትነግረኒ ኣለካ እቲ ፍዕል መፍቱሕ ድዩ መክሱር ድዩ፣ ንምንታይ እቲ ደማ ዘይረኣዮ፣ ንምንታይ ብሩህ ደማ ኣለዎ፣ እዚታት ኩሉ ኣብቲ ግራመር ክረአ ኣለዎ። እንተ ደኣ ኣብ ናይ ስላንግ ኮይኑ بقى أسبوع እያ ክንብል፣ بقى أسبوع፣ فضل أسبوع ገለ ዝኾነ ንብል። لكن ኣብቲ ናይ ፅሕፈት بقي أسبوع። أيوه بقي أسبوع لكنه يكفي لمراجعة እንታይ እዚኣ المواد። ኦኬ። ሓደ ሰሙን ተሪፍዎ ኣሎ ግን ይኣክል እዩ ነቲ ንመንሽሞ እንደገና ኣፅኒዕካ ክተፅንዖ እቲ ሳብጀክት ወይ ድማ እቲ ትምህርቲ ይኣክል ይብል ኣሎ። بقي ተሪፍዎ ኣሎ፣ ክንድዚ ተሪፍዎ ኣሎ። أسبوع ሰሙን፣ لكني ግን፣ لكنه ግን ንሱ፣ ግን ንሱ ማለት እዩ ምሽ إنه። لكنه እወ። ግን ንሱ يكفي ይኣክል لمراجعة እንደገና ምፅናዕ المواد ድማ ሓንቲ ሳብጀክት ወይ ድማ ትምህርቲ በይና ማለት እዩ፣ ወይ ድማ ክላስ ንበላ። يتعلم العربية حتى يعمل معلما في بلده። ዓረብ ዝመሃር ዘሎ ሲ ምእንቲ ስራሕ ክረክብ ናይ መምህር ኣብ ዓዱ። ኣብ ዓዱ። يتعلم ይመሃር العربية ቋንቋ ዓረብ حتى ምእንቲ يعمل ክሰርሕ معلما መምህር في ኣብ بلده ዓዱ። منزل والدي صغير لكني سعيد به። እቲ ኣቦይ ዝቕመጠሉ ቦታ ሲ ወይ ድማ ገዛና ማለት እዩ። ገዛ ናይ ኣቦይ። ገዛ ናይ ኣቦይ ንእሽተይ እዩ፣ ግን ኣነ ግን ሕጉስ እየ ብኡ እብል ኣሎ። ሕጂ እንተ ዝተባሂልና ኣቡ ዓብደላ፣ لكن ኣብቲ ናይ ዝሓለፈ ድሩስ እንተ ዝተባሂልና፣ لكن ምስ እንታይ መፅያ? لكني ምስ ደሚር ናይ ኣነ ምስ لكني፣ لكن ንበይና ነይራ ይ መፅያ። لكني ኣብዚ ኸ لكنه ንሱ ግን ንሱ لكني ሕጂ ምስ ደሚር የእትዎ ኣሎ እቲ لكن። ኣይዋ፣ እዚኣ ድማ لكني ከዓ ንዓይ ማለት እዩ። እዎ፣ ኣነ ግን። እዎ፣ ኣነ ግን ኦኬ፣ أحتاج ኖ ኖ سعيد به እንታይ ይብል ኣሎ? እንታይ ኦኬ منزل ወዲኻ እዚ منزل والدي። ክገልፃ እንዲ ደልየ በብሓደ። منزل ገዛ ማለት እዩ። والدي ኣቦይ صغير صغير ንእሽተይ ማለት እዩ። لكني ግን ኣነ سعيد به ሕጉስ እየ ብኡ። سعيد ሕጉስ፣ به ድማ ብኡ። እሞ ሓቢባ تفضلي። يذاكر حتى يحصل على الدرجات. يذاكر ደጊምኪ ኣንብቢ። نعم. يذاكر حتى أيوة. يحصل أيوة. على درجات. የጽንዕ። ኦኬ። ክደግማ መሊሰ? ና ጽቡቕ ኣለኺ፣ تفضلي። يذاكر የጽንዕ ምእንቲ ክበጽሕ ኣብቲ ላዕለዋይ ደረጃ። أيوة ما شاء الله. ኦኬ። أسئلة الامتحان. ክልቲኡ ብሓደ أسئلة الامتحان أسئلة ኦኬ፣ ጆይን ክገብራ ደለስ? እያ ጆይን። أسئلة الامتحان أيوة. طويلة لكنها لكنها ኦኬ፣ ከስረኣ ኦኬ፣ لكنها سهلة. لكنها سهلة እንታይ ማለት እዩ? እዚ ድማ ነቲ ክላስ ቀዳማይ ነቲ መጽናዕቲ ብዙሕ ኣጽኒዐ። ኖ ኖ፣ ኣብዚኣ أسئلة أسئلة ሕቶታት እዩ። أسئلة الامتحان። እወ፣ أسئلة امتحان መርመራ ማለት እዩ፣ ምሽ? ሕጂ أسئلة الامتحان مضاف مضاف إليه እንተመፅዩ ናይ ሕቶታት ናይቲ امتحان أسئلة الامتحان። እወ፣ እቲ ሕቶታት ናይቲ መርመራ طويلة ነዊሕ ነይሩ። ነዊሕ ነይሩ፣ أيوة لكنها لكنها እንተኾነ ግን سهل ነይሩ ማለት ብርቱዕ ኣይኮነን ነይሩ። أيوة ነዊሕ ነይሩ፣ እቲ ሕቶታት ነዊሕ ነይሩ ግን ቀሊል። ሕጂ طويلة وسهلة ኣብ ጅምላ ምፅእዋ ኣሎ። تفضلي። ሓንቲ ድማኒ ኣቤላ እዚኣ فتحتها ኣለፍ ኣለፍ ሃቢ፣ ኣለፍ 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 እቲ ግዜኡ ሃብዮ። ኣንብብያ እንደገና። ኖ ኣለፍ ዛ ذاكرتها. ኣይዋ ኣይዋ፣ ኣልፍ ኢግኖር ኣይትግበር እዩ። ذاكرتها. ያ ፈላለ ከማን ተኸተምክዎ ከለኻ። جميعا. ኣይዋ፣ ذاكرتها جميعا. أحتاج إلى مراجعتي. ኣብዚ ኸ ድማ ኣልፍ ድማ ሃብዮ ናቱ። مراجعتي. ኣይዋ፣ እዚ ድማ እንደገና እስኪ ንብብያ። ኦኬ። ذاكرتها جميعا لكني أحتاج إلى مراجعتي. ማሻኣላህ፣ ጀሚል። ሕጂ ተርጅሚያ፣ ذاكرتها جميعا. እወ፣ ኣጽኒዐዮ እቲ ጀሚዕን ኩሉ፣ ላኪን ኣጽኒዐዮ ዶ ወላ ኣጽኒዐያ? ذاكرتها. ኣጽኒዐያ። ኣይዋ፣ ለኣኑ ከምቲ ኣብ ዓረብ ዘሎ ኢና ንትርጉሞ ዘለና። እዚኣ ሃ ንዋል እያ። ذاكرتها ኣጽኒዐያ። ሕጂ ንሱ ብትግርኛ ذاكرت ኣጽኒዐዮ ማለት እዩ፣ ግን ኣብዚ ከም ዘሎ ክንትርጉሞ ኢለ። ኣጽኒዐያ ጀሚዐን ኩሉ ማለት እዩ። እቲ whatever እቲ ናይ questions፣ ላኪኒ እንተኾነ ግን ሙራጅዓ ክስታይ የድልየኒ፣ ረቪው የድልየኒ ኣሎ ማለት እዩ። ኣይዋ፣ ማሻኣላህ። سأل عن مكتب العميد حتى يطلب الموافقة. سأل ሓቲቱ፣ عن ብዛዕባ፣ مكتب العميد مضاف ومضاف إليه ምሽ? ኣይዋ፣ ኖ፣ እወ፣ مضاف مضاف إليه፣ صحيح፣ مكتب العميد. مكتب العميد መክተቢ ኮይና لأنه عن is حرف جر. ኣይዋ። መክተብ ናይቲ ዳይረክተር ብዛዕባኡ ሓቲቱ ምእንቲ እቲ ሕራይ ክረክብ፣ حتى يطلب الموافقة፣ እቲ ሕራይ ምእንቲ ክጠልብ ወላ ክሓትት። ኦኬ፣ ድሕሪኡ ኣይዋ፣ تفضل. لم يحضر محمد صباحا፣ ኣይመፀን መሓመድ ንግሆ፣ لكنه حضر في المساء፣ ግን መፅዩ፣ ምሸት መፅዩ። ذهب إلى الموظف حتى يتسلم الكتاب፣ ናብ ذهب ከይዱ ናብ حتى يتسلم الكتب፣ ሶሪ፣ كتب። الكتب، الكتب. الكتب። ذهب ከይዱ፣ إلى ናብ፣ الموظف ናብቲ ሰራሕተኛ፣ حتى ምእንቲ፣ يتسلم ምእንቲ ክቕበል እቲ መጻሕፍቲ። ساعتان لكل مادة፣ 2 ሰዓት ንኩሉ ሳብጀክት፣ ንነፍሲ ወከፍ ሳብጀክት ማለት እዩ። لكنهما تكفيان، لكنهما تكفيان للإجابة። 2 ሰዓት ንኩሉ ነፍሲ ወከፍ ሳብጀክት ግን ይኣኽላ እየን ንኽትምልስ፣ ንመልስስ ይኣክል እዩ ማለት እዩ። መጨረሽታ ዘላ፣ جاء إلى مكة፣ إلى مكة ክትኮነ ትግባእ። ኖ፣ ኣይዋ፣ እዚ ኣብዚ እዚኣ መከታ እያ። ለኣኑ ሓደ ሽዱሽተ ዝኸውን ኣብቲ ሰርፍ ክንኣቱ እንከለና ወይ ኣብቲ ናይ ሰርፍ ممنوع من الصرف ዝበሃል ኣሎ። ممنوع من الصرف ከምቲ ቢልት፣ ከምቲ ዝመፀት ቢልት ኢን። ሕጂ إلى حرف جر፣ مكة ከም መጅሩር እዩ ዝቆፅራ፣ ግን እንታይ ክብል እየ? لأنه اسم ممنوع من الصرف። ሕጂ ገሊኡ ሓሙሽተ ዓይነት ካቴጎሪ ኣለዉ ممنوع من الصرف ዝኾነ መፅእ እዩ ድሩስ። ኤክሰፕሽን እያ ማለት። ያ፣ ኤግዛክትሊ፣ ኤክሰፕሽን ሽዱሽተ ሓሙሽተ። ከምቲ ተመስሪትዎ ዘሎ ኢኻ ተንብቦ ማለት እዩ። ኣይዋ። ልክዕ። መፅእ ንምንታይ ከም ዝኾነ መፅእ እቲ ነገር። جاء መፂኡ፣ إلى مكة ንማካ መፂኡ፣ حتى ምእንቲ፣ يدرس ክመሃር፣ بالجامعة ኣብ ጃምዓ ምእንቲ ክመሃር።